በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጾመ ፍልሰታ ፍልሰታ ዝብል ቃል ፈለሰ ካብ ዝብል ናይ ግእዝ ግሲ ዝወፀ ኮይኑ ካብ ሓደ ቦታ ናብ ካልእ ቦታ መግዓዝ ሃገርካ ሰፈርካ ገዲፍካ ምኻድ ምዝዳድ ምፍላስ ማለት እዩ። ፍልሰታ ለማርያም ክንብል ከለና እውን ስጋ አዴና ቅድስት ድንግል ማርያም ካብ ጌተ ሰማኒ ናብ ገነት ምፍላሱ ዳሕራይ እውን ካብ ትሕቲ ዕፀ ህይወት ናብ ገነት ምፍላሱ ዘመልክት እዩ። ብሓፂሩ ካብ ምድሪ ናብ ሰማይ ምድያብ ወይ ምዕራጉ ካብዚ ስጋዊ ዓለም ናብቲ መንፈሳዊ ዓለም ምስጋሩ ካብዚ ሓላፋይ ዓለም ናብቲ ዘይሓልፍ ዓለም ምሕላፉ ዘመልክት እዩ። ጾመ ፍልሰታ ጾመ ፍልሰታ ክንብል እንከለና ሐዋርያት ናይ አዴና ስጋ ናበይ ከም ዝፈለሰን ከም ዝተቀብረን ስለ ዘይፈለጡ እግዚአብሔር ክገልጸሎም ምእንቲ ብዛዕባ ስጋ አዴናን ትንሳኤኡን ዕርገቱን ዝጸምዎ ጾም እዩ። ዜና መዋዕል አዴና ቅድስት ድንግል ማርያም አዴና ቅድስት ድንግል ማርያም ካብ አቦኣ ኢያቄም አዲኣ ሃና እም ሊባኖስ ትወፅእ መርአት ተባሂሉ ብመሰረት ዝተነግረላ ትንቢት 7 ነሐሴ ተጠኒሳ ባሕቲ ጉንበት ኣብ ኣኽራናት ሊባኖስ ተወልደት። ጓል መብፅዓ ከዓ እያ። ዝተወልደትሉ ዘመን ከዓ 15 ዓመት ቅድሚ ልደተ ክርስቶስ እዩ። አዴና ኣብ ቤት አቦኣ ን3 ዓመት ኣብ ቤት መቅደስ ከዓ ን12 ዓመት ምስ ወዳ ኢየሱስ ክርስቶስ ድማ 33 ዓመትን 3 ወርሕን ምስ ዮሐንስ ወልደ ነጎድጓድ ከዓ ዳርጋ 15 ዓመት ተቐሚጣ። ብጠቕላላ አዴና ቅድስት ድንግል ማርያም 64 ኣብዚ ምድሪ ድሕሪ ምንባራ 64 ዓመት ኣብ ምድሪ ድሕሪ ምንባራ ብ21 ጥሪ ከባቢ 50 ዓመተ ምህረት ካብዚ ዓለም ብሞት ተፈልየት። ትንቢት ነቢያት አቀዲሞም ብዛዕባ ዕረፍትን ትንሳኤን አዴና ቅድስት ድንግል ማርያም ብምሳሌን ብምስጢርን ተዛሪቦም ነይሮም እዮም። ከም ኣብነት ቅዱስ ዳዊት ተንስ እግዚኦ ውስተ ዕረፍትከ አንተ ወታቦተ መቅደስከ መዝሙር ዳዊት 131:8 ኦ እግዚአብሔር ንስኻን ታቦት መቅደስካን ተንስእ ናብ ዕረፍትኻ ነዓ ኢሉ ተነቢዩ ነይሩ። ትርጉሙ ከዓ ኦ ፈጣሪየይ እግዚአብሔር ምእመናን ናብ እትዕርፈሉ መንግስተ ሰማያት ታቦት መቅደስካ ዝኾነት ድንግል ማርያም ሒዝካ ተንስእ ክብል ከሎ እዩ። እዚ ከዓ አዴና ቅድስት ድንግል ማርያም ከም ትንሳኤ ወዳ ከም ዝተንስአት ዘመልክት እዩ። አማናዊት ታቦት ዝተባህለት ምሕደሪኡ ንሳ ስለ ዝኾነት እዩ። ጥበበኛ ሰሎሞን እውን ፍትወይሲ አንቲ ፍትወይ ተንስኢ ጽብቕተየ ንዒ እንሆ ክረምቲ ሓሊፉ ዝናብ ዛሪው ተወዲኡ ዕምባባታት ኣብ ምድሪ ተራእየ ግዜ መዝሙር በጽሐ ድምፂ ባሬቶ ከዓ ተሰምዐ ድምፂ ባሬቶ ከዓ ኣብ ምድርና ተሰምዐ በለስ ፍሬኡ ጎጎበ ተኽል ወይኒ ዓምቢቡስ መዓዛኡ የውፅእ ኣሎ አንቲ ፍትውተይ ተንስኢ ጽብቕተየ ንዒ ክብል ናይ አዴና ቅድስት ድንግል ማርያም ዕረፍትን ትንሳኤኣን ዘመልክት ነገር ጠቂሱሎ። መሃልየ መሃልይ ምዕራፍ 2 ፍቕዲ 10 ክሳብ 13 ብመሰረት እዚ ትንቢታዊ ምሳሌ ከዓ እቲ ፍትውተየ ጽብቕተይ እናበለ ዝጽውዕ ጎይታናን መድሓኒናን ኢየሱስ ክርስቶስ እዩ። ትጽዋዕ ዘላውን አዴና ቅድስት ድንግል ማርያም እያ። እቲ ክረምቲ ሓሊፉ ዝተባህለ ከዓ እቲ ኣብ መዋእለ አዴና ቅድስት ድንግል ማርያም ወዳን ዝሓለፈ መከራን ስደትን ሓዘንን እዩ። እዚ ከዓ ካብ ምውላዳ ጀሚሩ ክሳብ ዕረፍታ ኣብ ልዕሊኣ ንዝነበረ ተጻብኦ ኣይሁድ ዘመልክት እዩ። ኣብ ቤት መቅደስ እውን አረጋዊ ስምዖን ኣብ ነፍስኺ ሰይፊ ከኣትዩ ኢልዋ ንዝነበረ ነገር ዘዛምድ እዩ።
كم تزتقلصون نسا بناي حزن فلاص لባ ዝተወግአትሉ ዘመን ሓሊፉ ናይ ክርስቶስ ሕማሙ ሞቱ ቤዛውነቱ ዝተፈጸመ ዘርኢ እዩ። ዕምባባታት ኣብ ምድሪ ተራእየ ኢሉ ከም ዝመሰሎ ትንሳኤኡ ኣብ ምድሪ ተገሊጹ ተሰቢኹን ማለት ብምሳሌ ዝገለጾ ከዓ እዩ። بدمسي باريتو مسيلو كا دمسي حواريات أب كل مدري كم زتسمعن كم زبصحن زغلصيو قدس داويتون نزا ملكيتو وسط كل مدري وصا نغرومو واسك اصناف عالم بصح نبيبومو دمصوم ناب كل مدري قالاتهم دما كسع وسن عالم يوصالو إلو كم زتنبي مالتيو مزمور داويت معرف 18 فقدي 4 بلس فريقو غوغوبه تخل ويني عمبيبوس مأزاو يوصالو مبالون اتي اتزرق قال زتسبك تمهرتن فرا كريستنا افريو اب مؤمنان ون سناي جبر فرا منفساو تغادلو كري جمره اب كل عالم كا ابيات كريستيانات تتخيلهم بهايمانوت معمبابو من فرم هابو من مأزا مقبارن مقرابن دحري مجماروم عدينا نختعرف بقويتا كمزو تصوعت زرعي دنقي تنبيتيو تاريخ قدس دنقل ماريام ولاديت أملاك بعسران حادن طري أب مبل 64 عدمئة كم زعرفت بنصر التاريخ بيتي كريستيان تمزقيب له كل أكا موت سجا زموت انتخونه موت دنقل ماريام جن نخل زتنقيو كم زتبهاله ولاديتا أملاك كنسا نساون كتعرف أملاك قدس فقادو كونه هواريات جنيزم كقبروا كخدو كلو جيتا سماني كي بصحو كلو أتم وترو زصابقوا أيهود حجون شلل كي بلو بأكيك إن إتلعيلهم سجاك كاسلو تأكيبهم مصو زي زتقبروا له مخنيات دما نهاوريات قدم نوداك أبيرمو كبقعو أبسالستو تنسيو أبسالساي معالتو نفس ماي عريقو داقماي كأكمل لهم نهزبي بزح أتالي لومن وسيدومن حج دما انتبلنا يوم نزي أون كم ودا وسيدوم أبزين فلتو أنبيروم نساون تسيع النابلو كهو خناك كنوبرو يوم كابزبل كي حسابيو بمسرت مخروم كأ توفانيا زتبهالا حادي كاب أتوم أيهود جوز سبعي نسجا قدس دنجل ماريام مأنتي كنددا عراتا كمنتل إلو نبتا حواريات تسكي من موزنبور عرات بدفرت قربه نتا عرات مسحازو قدس جبريل كاب سماي وريدو نتاو فانيا أقدهو خرصو أفتا عرات دما تنطلت إلن ترفا بدحرزي يو مس يوحنس غيرو بدحرزي مس يوحنس غيرو بدمنا تنطيقا أب جنتي اتيو أب تحت إصهيوت عنبرا عرقتاون بمسغانا ملائختي بسجدت سماءتات زتسني نيرو توفانيا جنا بزفصمو كفؤ جبر تطعيسو نابادينا سلازتا محصنه بحبو تأمرات أقداو نابناي قدم سفرن تمليسناليان سنكسار زطر 21 دحرز حواريات كابኦም بمفلاي ጥራይ ዘይኮነ ኣበይ ከም ዘላን ኣበይ ከም ዝኣተወትን ስለ ዘይፈለጡ ببزح حزنن بخياتن دحر مصنح قدس يوحنس كابادينا بركة تقبلو كاب جنت مستملسة كما يكونت أدينا قدس دنجل مريم مسبلوه أبتحت إصهيوت كم زلانو برم يوحنس رئيوا نحنا كير أنا يا بمبال بمنفساوك إن فقرن تبقيسم بتحدى بعلو يوحنس
ብዝሓበሮም ከዓ በቲ ካልእ ኣብ መጀመርታ ነሓሰ ጾም ጀመሩ። ንክልተ ሰሙን ምስ ጾሙ ኣብ መወዳእታ ናይታ ካልአይቲ ሰሙን ሰንበት መዓልቲ ጎይታ ባዕሉ ንስጋ ኣዴና ቅድስቲ ድንግል ማርያም ኣምፂኡ ሃቦም። ንሳቶም ከዓ ብዓብይ ዝማሬን ውዳሴን ከምኡ እውን ብጽኑዕ ምህለላ ኣብቲ ዝተዳለወ መካነ ዕረፍቲ ኣብ ጌተ ሰማኒ ቀበርዋ። ስንክሳር ዘነሃሰ ምዕራፍ 16 ኣብ ሳልስታ ሰሉስ መዓልቲ ሐዋርያ ቅዱስ ቶማስ ካብቲ ብስብከተ ወንጌል ከይድዎ ዝነበረ ሃገረ ስብከት ብደመና ተጻዒኑ እናተመለሰ ከሎ ብ16 ነሃሰ እግዝእትነ ማርያም ካብ መቃብር ተፈልያ ተንሲኣ መላእኽቲ ብግርማ ናብ ሰማይ ከዕርግዋ ከለዉ ከዓ ኣብ መንገዲ ኣብ ሰማይ ተገልጸትሉ። ኩሎም ሐዋርያት ዕርገታ ሪኦም ንሱ ዝተረፈ ከዓ መሰሎም። ሕጂ እውን ትንሣኤ ቅድስቲ ድንግል ማርያም ከይረኣየ ዕርገታ ብምርካቡ ብመጀመርታ ናይ ወድኺ ትንሣኤ ሕጂ ከዓ ናትኪ ትንሣኤ ከይረኣኹ ተሪፈ ብምባል ብጓሂ ወፈቀደ ይደቅም ደመናሁ ከም ዝበለ ካብቲ ተጻዒኑሉ ዝነበረ ደመና ክወድቕ ክሳብ ዝደሊ ኮነ። ቅድስቲ ድንግል ማርያም ግን ኣይትሕዘን፣ ምክንያቱ እዚ ምርኣይ እዚ እንትርፎ ንስኻ እንትርፎ ንዓኻ ንኻልእ ኣይተዋህበን ኢላ ኣጸናንዓቶ። መግነዚኣ ሂባ ድማ ፍልሰታ ከበስሮም ናብቶም እኩባት ሐዋርያት ኣፋነወቶ። ሽዑ ሐዋርያ ቅዱስ ቶማስ ናብ ሐዋርያት ከይዱ ከም ዘይፈለጠ ኮይኑ ጉዳይ ኣዴና ቅድስቲ ድንግል ማርያምሲ እንታይ ኮን ገለ ነገር ዶ ኣይረኸብኩምን በሎም። ንሳቶም ድማ እቲ ነገር ዘርዚሮም ነገርዎ። ሐዋርያ ቅዱስ ቶማስ ግና እዚ ከመይ ኢሉ ክኸውን ይኽእል? መቃብራት ከፊትኩም ስግኣ እንተዘይኣርኢኹምኒ ኣይኣምንን የበሎም። ሊቀ ሐዋርያ ቅዱስ ጴጥሮስ ብተግሳጽ ንስኻ ኩሉ ግዜ ማንታ ዝልቡ ተጠራጣሪ ኢኻ፣ ቅድም ትንሣኤ ክርስቶስ እናነገርናካ ኣእዳው እንተዘይሓዝኩ ዝተወግአ ጎኑ እንተዘይዳሃሰስኩ ኣይኣምንን ኢልካስ ሕጂ እውን ዶ ከምኡ ትብል ኣለኻ በሎ። ቅዱስ ቶማስ ግና ናይ ልቡ ኣብ ልቡ ገይሩ ስግኣ ከርእይዎ ግድን በሎም። ቅዱስ ጴጥሮስ ድማ እናሓዘነን ስግኣ ከርእዮ ምስ ሐዋርያት ናብ መቃብራ ወሰዶ። እንተኾነ ተንሲኣ ስለ ዝነበረት መቃብራ ከፊቱ ስግኣ ክረኽቦ ኣይከኣለን። በዚ ነገር ተሰናቢዶም ከለዉ ሽዑ ሐዋርያ ቅዱስ ቶማስ ፍልሰታ ኣዴና ከም ዝረኣየ ኣበሰሮም። መረጋገጽ ድማ እታ ዝተገንዘትላ ቅናት ሃቦም። ንበረኸት ድማ ነቲ ሰበነ ቆራሪጾም ተኸፋፊሎም ነናብ ሃገረ ስብከቶም ከይዶም። ስለዚ ከዓ 16 ነሓሰ ኣዴና ቅድስቲ ድንግል ማርያም ነቢ ዳዊት ተንሥእ እግዚኦ አንተ ወታቦተ መቅደስከ ኢሉ ኣቐዲሙ ከም ዝተዛረቦ እምኒ ኣልዕሉለይ መቃብር ክፈቱለይ ከይበለት ማህተም መቃብር ፈቲሓ ልክዕ ከም ትንሣኤ ወዳ ካብ መቃብር ተፈልያ ዝዓረገትሉ ክቡር መዓልቲ እዩ። ከምቲ ሐዋርያ ቶማስ ትንሣኤኣን ዕርገታን ዝረኣየ ንዕኦም ንኽረኣዮም ድማ ኣብ ዓመታ ከምቲ ናይ ቅድሚኡ 2 ሱባዔ ኣተው። ጸሎቶም ተቐቢሉ ከዓ ንኣዴና መንበር ንቅዱስ ጴጥሮስ ንፍቀ ካህን ንቅዱስ እስጢፋኖስ ከዓ ገባሬ ሰናይ ዲያቆን ገይሩ ቀዲሱ ንኩሎም ድሕሪ ምቁራቡ ከዓ ዕርገታ ኣርኣዮም። ቅድሚኡ ዘይተረኣየ ድማ ኣብዚ መዓልቲ ዓበ ሓጎስን ፍስሓን ኮነ። ጾመ ፍልሰታን ፍሉይነቱን እዚ ጾም እዚ ካብቶም 7 ኣጽዋማት እቲ ሓደ እዩ።
ህዝብና ንኣዴና ቅድስቲ ድንግል ማርያም ብዘለዎ ልዕል ዝበለ ክብርን ፍቕርን እዚ ጾም እዚ ብፍሉይ ክጾሞ ኢና ንርእዮ። እዚ ከዓ ህፃን ዓብይ ከይፈለየ ኩሎም ምእመናን ብዝደመቐን ልዑል ተሳትፎ ብዘለዎ ኣገባብ ክጽምዎ ኢና ንርኢ። ህፃናት ከዓ ምስቲ ኣብዚ ግዜ እዚ ትምህርቲ ዘመናዊ ዘይምህላው ኣብ ጾም ይኹን ኣብ ቅዳሴ ከምኡ እውን ካብ ካልእ ግዜ ብዝተፈለየ ቅዱስ ስጋኡን ክቡር ደሙን ኣብ ምቕባል ዘለዎም ተሳትፎ ልዕል ዝበለ እዩ። እቲ ካልእ ብፍላይ ኣብ ቀጽሪ ቤተ ክርስቲያን ዝርአ ከዓ ህፃናት ንኣሽቱ ኣወዳትን ኣዋልድን መትሓዚ ማይ ብጃሎን ካብ ቤቶም ማይ ብምምላእ ኣንጊሆም ናብ ቤተ ክርስቲያን እናዘመሩ ዝኸድዎ ደስ ዘብል ኣገባብ እዩ። እቶም ህፃናት ከዓ ጸሎቶም ኣብፂሖም ብካህናት ድሕሪ ምብራኽ በቲ ዘምጽእዎ ማይ ኣብ ዕሙራት ኣግራባትን ክውዕሉ ብምዃን ክበጽሑ ምርኣይ ክሕጸቡ ምርኣይ ክሳብ ክንደይ ፍቕሪ ኣዴና ከም ዝሰረጾም ዘርኢ እዩ። ህየንተ ኣቦውቺ ተወልዱ ለቺ ደጪጨ ኣብ ክንዲ ኣቦታትኪ ውሉድ ተወሊዶሙልኪ ዝብል ቃል እግዚኣብሔር ዘዘኻኽር ከዓ እዩ። መንእሰያትን ዲያቆናትን ከዓ ካብ ካልእ ግዜ ብዝተፈለየ ማለት ዝያዳ ኣብዚ ግዜ እዚ ነዊሕ ሰዓታት ክጾሙን ክጽልዩን ክሰግዱን መዓልታዊ ክቅድሱን ብብዝሒ ይረኣዩ እዮም። ኣብ ክንዲ ናይ ኣጽዋማት መግቢ እውን ጥረምረ እናበልዑ ካብ ዓራት ወሪዶም ኣብ መሬት ብምድቃስ ዝጸምዎ እውን ኣለዉ። ገሊኦም እውን ኣብ ገዳማት ብምኻድ ነቲ 2 ሰሙን ብሱባኤ ከሕልፍዎ ዝመረጽሉ ግዜ እውን እዚ ጾመ ፍልሰታ እዚ እዩ። ብሓቂ ድማ እዚ ጾም እዚ ናይ በረኸትን ጸጋን ጾም ምዃኑ ብገሃዲ ዝረኣየሉ እዋን ከዓ እዩ። እቶም ዓበይትን ብፍላይ ከዓ ኣብ ገዳማት ዘለዉ ስርዓተ ጾም ዝምስጥን መናንያን መነኮሳት ብሓቂ ምድራውያን መላእኽቲ ኮይኖም ብዝያዳ ዝርከብሉ እዩ። ጸሎቶም ኣይገደፈና ኣሜን። ምኽንያት በዓል ከምቲ ኣቐድም ኣቢሉ ዝተጠቕሰ ሃዋርያት ዝጸምዎ ጾም 2 ሰሙን ይፍጸም ደኣ እምበር ድሕሪ ስግኣ ተቐቢሎም ምቕባሮም ትንሳኤኣን ዕርገታን ኣብ ሳልስቲ እዩ ተፈጺሙ። ስለዚ ከዓ ቅድስቲ ቤተ ክርስቲያንና ሃዋርያት ንዝጸምዎ 2 ሰሙን ከምኡ እውን ትንሳኤ ክሳብ ዝኾነሉ ዕለት ብጠቕላላ ደሚራ ክጽወም ስርዓት ሰሪዓ ኣላ። በዚ መሰረት ከዓ ምእመናን ናይ ሃዋርያት ኣብነት ብምኽታል ካብ ኣዴና ቅድስቲ ድንግል ማርያም በረኸት ንምርካብ ዓመት መጸ ብሰላም ብፍቕሪ ክጸምዎ ይርከቡ ኣለዉ። ሞት ብጥሪ ብነሃሰ ቀብሪ ከም ዝተባህለ ከዓ ተቐቢራ ኣብ ሳልስታ ማለት ሃዋርያት ሱባኤ ካብ ዝጀመሩሉ ኣብ መበል 16 መዓልቲ ማለት ቅድስቲ ድንግል ማርያም ዝፈለሰትሉ ዝዓረገትሉ ዕለት 16 ነሃሰ ቤተ ክርስቲያን ዓመት መጸ ክብ ብዝበለ ክብሪ ተብዕሎ። እዚ በዓል እዚ ከዓ ሓደ ካብቶም 33 በዓላት ኣዴና ቅድስቲ ድንግል ማርያም እዩ። እንታይ ንግበር? እዚ ንኣትዎ ዘለና ጾም ከዓ ኣቦታትና ብዙሕ በረኸትን ጸጋን ዝረኸብሉ ከም ምዃኑ ንሕና እውን ከምኣቶም ክንረብሓሉ ኮይንና ከምቲ ክንጾሞ ዝግብኣና ዝተኣዘዝናዮን ኮይንና ክንጾሞ ኣለና። ንድሕሪት ዝጎተናን ዘትርፈናን ከምኡ እውን ዘስተናኽለና ስጋዊ ሓሳባትና ንድሕሪት ገዲፍና ምሉእ ሓሳባትና ናብቲ ወሃቢ ኩሉ ጸጋ ዝኾነ እግዚኣብሔር ኣእምሮና ክንእክብ ብጸሎትን ሰናይ ተግባራትን ትሩፋትን ክንጽመድ ኣለና። ብንስሓ ነፍሲ ተሓጺብና ካብ ክፉእ ዘበለ ማለት ካብ ቂምታን ባእስን ክርክርን ክፉእ ወዘይመስሎ ኩሉ ርሒቕና እግዚኣብሔር ዝሰመሮ ሰናይ ምግባር ትሩፋትን እናፈጸምና ብምሉእ ልብና ናብ እግዚኣብሔር እንተደኣ ተመሊስና ለሚናዮ ኩሉ ዘድልየና
ከም ዝወሃበና እሙን ነገር እዩ። እዚ ግዜ እዚ ፍቃድ ኣምላኽ ንምስማር ስጋዊ ሓሳባትና ንወንዝፈሉ ሰማያዊ ስንቂ እንእክበሉ ዝዓበየ መንፈሳዊ ፀጋ ንፅዕተሉ እዩ። ኩሉና ከዓ ኣብዚ እዋን እዚ ኣብ ዝተፈላለየ ሽግራት ንዘሎ ምእመናን ኣሓትናን ብጸሎት ክንዝክሮም ይግባእ። እግዚኣብሔር ካብ ብዘለዎ ሽግርን መከራን ከናግፎም መስተርሆት ክፈጥረሎም ናብ እግዚኣብሔር ብፍቅሪ ኮይንና ክንልምን ይግባእ። ስለ ነፍስና ጥራሕ ዘይኮነስ ስለቶም ኣብ ሽግርን ፀገምን ዘለው ምልማን ሓደ ካብቲ መግለፂ ፍቅሪ እግዚኣብሔር እዩ። ምክንያቱ ፍቅረ ቢጽ ዘይብልና ፍቅረ እግዚኣብሔር ኣለና ክንብል ዝከኣል ስለ ዘይኮነ፣ ስለዚ ብፍላይ ከዓ ብሰንኪ ስደት ንዝመፅእ ሕማምን መከራን ኣቦታትናን ኣዴታትናን ኣሕዋትናን ኣሓትናን ናይ ነፍሲ ወከፍና መከራ ምዃኑ ፈሊጥና ኣብ ውሽጥና ካብ ልብና ተሰሚዑና ክንልምን ይግባእ። እቲ ቅዱስ ቃል እውን ከምዚ ይብል፣ ነቲ ዝረኣዮ ሓዉ ዘየፍቆሮስ ነቲ ዘይረኣዮ ኣምላኽ ከፍቅሮ ኣይከኣሎን እሞ ንሓዉ እናፀልኦስ ንኣምላኽ ኣፍቁረየ ዝብል እንተሎ ንሱ ሓሳብ እዩ። ቀዳማይ ዮሃንስ ምዕራፍ 4 ፍቅዲ 20 ስለ ኣብ ብዙሕ ማዕበላዊ ፈተና እትናወፅን ትገማጠልን ዘላ ኣማናዊት ሃመርና ቅድስቲ ቤተ ክርስቲያን መራሕታን ከዓ ጸሎት ምቕራብ ካብ ዝግበአሉ እዋን ከዓ እቲ ዝበለፀ ጾመ ፍልሰታ እዚ እዩ። መርከብና እናተሰብረትን ማይ እናኣተዋን ኣብ ውሽጣ ከሎና ከም ዘይምልከተና ኮይና ንርከብ እንተደኣ ኣሎና ኣብ ፍፅም ዕሽነት ወዲቕና ከም ዘለና ክንስሕቶ ዘይብልና ሓቂ እዩ። መን ኣሎ መርከቡ ኣብ ማዕበል ባሕሪ ንፋሳት እናጋማጠላ ማዕበል እናእናወፃ ንዓይ ኣይምልከተንን ኢሉ ከም ዝብል መን ኣሎ ጠፋኣና ኢሉ ናብ ኣምላኹ ዘይልምን። ስለዚ ብሓቂ ቅድሚ ኩልና ሃመርና ንፍለጣ፣ ስለ ሃመርና ከዓ ንጸልይን ንትጋህን። ብዙሕ ክንጽልዮ ዝግባአና ነገር እውን ከም ዘሎ ኣብ ልቢ ነፍሲ ወከፍ ዘሎ ነገር ከዓ እዩ። እግዚኣብሔር ከዓ ክሰምዓና ከምቲ ንሱ ዝፈትዎ ኮይንና ክንርከብ ኩሉና ብመንፈሳዊ ገድሊ ንጽናዕ። ፍጹም እንእመና እንተደኣ ኮይንና ከዓ ኣዴና ወትሩ ብቃል ኪዳና ምሳና እያ። ደቃ ስለ ዝኾንና ከዓ ኣይትገድፈናን እያ። ናብ ፍቁር ወዳ ከዓ ትልምነልና። ኣብቲ ሓቀኛ መንገድን ህይወትን ጸኒዕና እንተደኣ ተመላሊስና ከዓ ጸሎታን ኣስተብቅዖታን ኣብ ቅድሚ ኣምላኽ ወትሩ ተሰማዒ እሞ ምስቲ ዝገበረልና ነገር ደስ ክብለና እዩ። በሉ ከም ፍቃድ ኣምላኽ ኩሉና ብልቢ ከምቲ እግዚኣብሔር ዝፈትዎ ጌርና ንጹም። ጾምና ኣብ ቅድሚኡ ውኩፍ ይግበረልና። በረከታን ረድኤታን ናይ ኣዴና ቅድስቲ ድንግል ማርያም ምስ ኩላትና ህዝበ ክርስቲያን ይኹን። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።